ሰላም ክቡራት ተኸታተልቲ ኤቢቲ ቻነል፣ ከመይ ቀኒኹም? ከምቲ ልሙድ ማይክሮሶፍት ኤክሰል ትምህርቲ ሒዘ መፅየ ኣለኹ። ኣብ ዝሓለፈ ሜኑ ሲስተምስ ርኢና ነርና። ሎሚ ድማ እቶም ኮሎምን እቶም ሮውስ ናይ ማይክሮሶፍት ኤክሰል ከመይ ጌርና ኢና ነመሓድሮም፣ ኣብቲ ሓደ ወርክቡክ ናይ ማይክሮሶፍት ኤክሰል ከመይ ጌርና ሽት ንውስኽ፣ ነቶም ሽት ከመይ ጌርና ማነጅ ዝገብሮም ክንርኢ ኢና። ናብኡ ክሕልፈኩም። ኣብ ማይክሮሶፍት ኤክሰል ነቲ ናትና ኮሎምን ወይ ነቲ ናትና ሮው ከነዕብዮ ከነንእስዎ ንኽእል ኢና። ሓደ ሓደ ግዜ እንታይ የጋጥም እዩ ኣብ ማይክሮሶፍት ኤክሰል፣ ከምዚ ኣብዚ ንሪኦ ዘለና እቲ ዝፀሓፍናዮ ሰነድ፣ እቲ ዝፀሓፍናዮ ቁፅሪ ይኹን ካልእ ፅሑፋት ይኹን ደእተናዮ፣ ኣክንዲ ከምቲ ዝፀሓፍናዮ ዝመፅእ ከምዚ ዓይነት ናይ ቁፅሪ ምልክት ዝሃሽ ገይሩ ይመፅእ። እዚ እንታይ እዩ እቲ ፀገም? ንሕና ተጋጊና ስለ ዘለና ዘይኮነ፣ እቲ ሳይዝ ስለ ዝፀበቦ እዩ። ሕጂ ሳይዝ ክንውስኸሉ እንተ ደኣ ደሊና፣ ነቲ ኮሎምን ከነግፍሖ ወይ ነቲ ሮው ከነግፍሖ እንተ ደሊና፣ ብዙሕ ኣማራጭታት ኣለና። ንኣብነት እታ ናትና ከርሰር ኣብታ ሕንጻጽ ናይታ ኣብ መንጎ ኮሎምን ቢን ኮሎምን ሲን ዘላ ሕንጻጽ ምስ ኣቐመጥናያ፣ ንየማንን ንጸጋምን ኣረው ዘለዋ ቅጥን ዝበለት መስቀል እያ ትቕየር። ሽዑ ብኣኣ ሒዝና ክንዲ ዝደለናዮ ሳይዝ ኣብቲ ላዕሊ እውን ትጽሕፈልና እያ። ብፔክሰስ ክንደይ እዩ እቲ ናቱ ንሕና ንገብሮ ዘለና፣ ብሚሊሜተር ክንደይ እዩ ኣብኡ ተርእየና እያ፣ ነግጅፎ ማለት እዩ። ሕጂ ምስ ኣዕበናያ እንታይ መፅያትልና? እቲ ቁፅሪ ኣብኡ ተፃሒፉ ዝፀንሐ ብቁፅሪ መፂልና ኣሎ ማለት እዩ። ኣብዚኣ እውን ተርእየያ መሓመድ ኑር ትብል ፅሕፍቲ ኣይትረኣይን እያ ዘላ፣ ስለ ዝፀበበ ማለት እዩ። ስለዚ ከምዚኣ ጌርና ንሓንቲ ኮሎምን በይና ወይ ንሓንቲ ሮው በይና ከምዚኣ ጌርና ክንውስኸላ ንኽእል ኢና። ወይ ከዓ ከምዚኣ ጌርና ንሓንቲ ሮው በይና ክንውስኸላ ከነጉድለላ ንኽእል ኢና። ስለዚ በዛ ኣንዱ ከምታ ዝነበረታ ክመልሳ እየ። ኣንዱ እንታይ እዩ ዝጠቕመና? ነቲ ክንሰርሖ ዝፀናሕና ንድሕሪት እንዳመለሰ በብሓደ ንድሕሪት ይመልሰልና። ካልእ እንታይ ኣማራፂ ኣለና? ነቲ ንፅሕፎ ዘለና ብምሉኡ ነፀልሞ እሞ ሽዑ ኣብ ሓንቲ ዝኾነት፣ ተደሊና ኣብዚኣ፣ ተደሊና ኣብዚኣ፣ ኣብ ሓንቲ ዝኾነት መፈላለዪ ዳብል ክሊክ እንተ ደኣ ጌርና እንታይ ተምፃልና ማለት እያ? እታ ፅሕፍቲ ከምታ ትግብኣ ሳይዝ፣ ቤስት ፊት እዩ ዝብል፣ ከምታ ዝግብኣ ሳይዝ ትህባ ማለት እዩ። ንኣብነት ነዚኣ መሓመድ ኑር ትብል እንተ ደኣ ደምሲሰያ፣ ስለዚ ኮሎምን ኤ ነቲ ፅሑፍ ገጂፍዎ ኣሎ ማለት እዩ። ስለዚ ነዚኣ ዳብል ክሊክ እንተ ደኣ ገይረያ፣ ክንድታ ዝግብኣ በተን ፅሑፍ መሰረት ክንዲ ዝግብኣ ሳይዝ ትህባ ማለት እዩ። ኣብዚኣ ዝተሰርሐ መዓልታት ትብል ተሸፊና እያ ዘላ። ኣብዚኣ መፅየ ዳብል ክሊክ ተገይረያ ክንድታ ዝግብኣ ቅርፂ ተትሕዘልና ኣላ ማለት እዩ። ወይ ኣብዚ ሰሌክት ጌርና በዛ ሰለስተ ኣንጎሎ ትመስል ንታሕቲ ዘላ እንተ ደኣ ጸሊምናያ፣ ብምሉኡ እዚ ናትና ወርኪንግ ኤርያ፣ እዚ ብዘሎ ሰንጠረጅ ናይ ማይክሮሶፍት ኤክሰል ንኹሉ ሰሌክት ጌራትልና ኣላ። ሽዑ ኣብ ዝኾነት መፂና ዳብል ክሊክ እንተ ደኣ ጌርና ንኹለን እተን ኮሎምን እተን ሮውን ዘዝግበአን ከከምቲ ፅሑፈን ጌራ ተዕብዮ ተንእሶ ከክንድቲ ዘድልዮ ምስቲ ፅሑፍ ዝኸይድ ትወስዶ ማለት እዩ። ኣብዚ ንኣብነት ነዛ ዝተሰርሐ እንተ ደኣ ደምሲሰያ ምስቲ ኣብዚ ዘሎ ፅሑፍ ገጂፍዎ ስለ ዘሎ ኣብዚኣ እንድሕር ዳብል ክሊክ ገይረያ ክንድታ ዝግብኣ ገይራ ባዕላ ተምፅኦ ማለት እዩ። እዚ ንብምሉእ ነቲ ናትና ኮሎምን ንብምሉእ ነቲ ናትና ሮው ብኸምዚ ጌርና ነዕብዮን ነንእሶን። ንሓንቲ በይና እንተ ደኣ ደሊና ኸዓ ከምዛ ዝረኣናያ ከምዚኣ እንዳገበርና ነግጅፋን ነንእሳን ማለት እዩ። ካልእ ኣብ ማይክሮሶፍት ኤክሰል ኮሎምን ክንውስኽ ንኽእል ኢና፣ ሮውስ ክንውስኽ ንኽእል ኢና፣ ሮውስ ክንድምስስ ንኽእል ኢና። ንኣብነት ኣብ መንጎ ኮሎምን ሲን ኮሎምን ዲን፣ ኣብ መንጎ ግብሪ ኣብ መንጎ ጦሮታን እንተ ደኣ ሓንቲ ኮሎምን ከእቱ እንተ ደኣ ደልየ፣ ኣብታ ላዕሊ ምስ ኣቐመጥክዋ ንታሕቲ ዝጠመተ ኣሮው ምልክት ትገብረለይ። ንዓኣ ምስ ጠወቕኩ ሽዑ እንታይ ይገብር? ራይት ክሊክ ገይረ ኢንሰርት እብላ። ስለዚ ሓንቲ ኮሎምን ወሲኻትኒ ኣላ ማለት እዩ። ሮው ከዓ ልክዕ ብኸምኡ መልክዕ ሮው ከእቱ ይኽእል እየ። ነዚኣ ምስ መረፅክዋ ኣብ መንጎ ዓልን ኣብ መንጎ ኣማኑኤልን እንተ ደኣ ናይ ሓደ ሰብ ዳታ ክኣቱ ዘለዎ እንተ ደኣ ኮይኑ ኢንሰርት ይብላ። ሓንቲ ሮው ወሲኻትኒ ኣላ ማለት እዩ። ከምኡ እንዳገበርና ክንዲ ዝደለናዮ ሮውስ ክንዲ ዝደለናዮ ኮሎምን ክንውስኽ ንኽእል ኢና። ሓንቲ በይና ሰል ከዓ ክንውስኽ ንኽእል ኢና። ንኣብነት ኣብ መንጎ እዚኣን ኣብ መንጎ እዚኣን እንተ ደኣ ሓንቲ ሰል ከእቱ ደልየ፣ ሓንቲ በይና ሰል ናይዛ ኮሎምን K ሮው 5 ራይት ክሊክ ገይረ ኢንሰርት ይብላ። ሕጂ ኩሉ ግዜ ኣብቲ ኢንሰርት ዋላ ኣብዛ ደሊት ክንርኢ ከለና ሰለስተ ነጥቢ ኣሎ ዝቕፅል። እንታይ ማለት እዩ? ብቐጥታ ኢንሰርት ምስ በልናዮ ኣይኮነን ክውስኸልና፣ እንታይ ደኣ ዝሓተና ሕቶታት ኣሎ ማለት እዩ። እንተ ደኣ ብኸምዚ ነጠብጣብ ኣለዎ ኮይኑ ሰለስተ ነጥቢ ነጥቢ ዶት ዶት እንተ ደኣ ረኺብና ንሕተቶ ሕቶታት ኣሎ ማለት እዩ። ስለዚ እዚኣ እታ ኢንሰርት እያ። ነዛ ሰል በይና እንድሕር ካልእ ሰል ከእትወላ ኮይነ ነቲ ብምሉኡ ኣብኡ ዘሎ ሓበሬታ እንታይ እየ ክገብሮ ዝብል ሕቶ እያ ትሓተኒ። ሽፍት ሰልስ ቱ ራይት እንተ ደኣ ኢለያ ነዛ ሰል እዚኣ ንየማን ገጻ ክትወስዳ እያ ማለት እዩ። ሽፍት ሰልስ ዳውን እንተ ደኣ ኢለያ ነተን ካልኦት ዳታ ብምሉአን ንታሕቲ ከተውርደን እያ ማለት እዩ። ኢንታየር ሮው ተኢለያ ልክዕ ከምቲ መሪፀ ሮው ከእትዎ ዝፀናሕኩ ሮው ከተእትወላ እያ ማለት እዩ፣ ሓድሽ ሮው። ኢንታየር ኮሎም እንተኢለያ ከዓ ኣብ መንጎ ኮሎምን ኬን ኣብ መንጎ ኮሎምን ጄን ሓድሽ ኮሎምን ከተእትወላ እያ ማለት እዩ። ሕጂ ሽፍት ሰልስ ቱ ዳውን እንተ ደኣ ኢለያ እንታይ ገይራ ማለት እዩ? ነተን ኣብዚኣ ዝነበራ ሰልስ ብምሉአን ንታሕቲ ኣውሪዳ ሓዳሽ ሰል ኣብዚኣ ኣትያትለይ ማለት እዩ። እቲ ዝነበረ ሰነድ ብምሉኡ ከዓ ንታሕቲ ኣውሪዳቶ። ራይት ክሊክ ገይረ ኢንሰርት ኢለ ሽፍት ሰልስ ቱ ራይት ተኢለያ ከዓ እንታይ ትገብር? ነዛ ሰል እዚኣ ከምታ ዝበልናያ ስለ ዝፀበበታ እያ እዛ ቁፅሪ ዘይትረአ ዘላ ኣብዚኣ። ነታ ሓዳሽ ሰል ኣብዚኣ ኣትያትልና ነታ ኣብኡ ዝነበረ ዳታ ከዓ ንየማን ሽፍት ገይራቶ ማለት እዩ። ራይት ክሊክ ገይረ ኢንሰርት ኢለ ኢንታየር ሮው ተኢለያ ከዓ እንታይ ትገብረለይ ኣላ? ሓድሽ ሮው ኣእትያትለይ ማለት እዩ። ኢንሰርት ኮሎምን ከዓ ክብላ ይኽእል እየ። ኢንታየር ኮሎምን ኢለ ኦኬ ተኢለያ ከዓ ሓድሽ ኮሎምን ኣብ መንጎ ኤልን ኣብ መንጎ ኬን ሓድሽ ኮሎምን የእትያትለይ ኣላ ማለት እዩ። ስለዚ ኮሎምን ከነእቱ ሮውስ ከነእቱ እንተደሊና ብሓንቲ ሰል በይና ሰሌክት ጌርና ኢንሰርት ኢልና ኢንታየር ሮው ኢንታየር ኮሎምን ክንብላ ንኽእል ኢና፣ ወይ ነቲ ሮውስ መሪፅና ወይ ነቲ ኮሎምን መሪፅና ከነእቱ ንኽእል ኢና። ልክዕ ብተመሳሳሊ ከዓ ዘይንደልዮ ኮሎምን ወይ ዘይንደልዮ ሮውስ ደሊት ክንገብር እንተ ደኣ ኮይና ከዓ ራይት ክሊክ ጌርና ደሊት ንብላ። ነዛ ሮው እዚኣ ክድምስሳ ተደልየ ራይት ክሊክ ገይረ ደሊት ይብላ። ሕጂ ኣብዚኣ ደሊትን ኢንሰርትን ክብል ከለኹ ብምሉኡ ኮሎምን ወይ ከዓ ብምሉኡ ሮው ስለ ዝመረፅኩ እቲ ዶት ዶት ዝብል ሕቶ ኣይመፃለይን። እንተ ደኣ ሓንቲ ሰል በይና ክድምስስ ኮይነ ግን ደሊት ክብላ እንተ ደኣ ኮይነ ነቲ ሰልስ ንላዕሊ ድየ ከብሎ፣ ንየማን ድየ ከብሎ፣ ንታሕቲ ድየ ከብሎ ኢላ ትሓተኒ ማለት እዩ። ሽፍት ሰልስ ኣፕ እንተ ደኣ ኢለያ ነታ ኣብዚኣ ዝነበረት ሰል ደምሲሳ ነተን ሰልስ ብምሉአን ከዓ ንላዕሊ ኣደይባተን ማለት እዩ። ራይት ክሊክ ገይረ ደሊት ኢለ ኢንታየር ኮሎም እንተኢለያ ከዓ ንኹላታ ኮሎምን ትድምስሰለይ ኣላ። ነዛ ሮው እዚኣ ብሰል ክድምስሳ እንተደኣ ደልየ ራይት ክሊክ ገይረ ደሊት ኢለ ሽፍት ሰልስ ኣፕ ሽፍት ሰልስ ሌፍት ኢለ ኦኬ ተኢለ ንዓኣ ደምሲሳ ነተን ሰልስ ከዓ ናብ ሌፍት ናብዚ ስሒባተን ኣላ። ራይት ክሊክ ገይረ ደሊት እንተ ደኣ ኢለ ከዓ ኢንታየር ሮው እንተ ደኣ ኢለያ ኩላ እዛ ሮው ብምሉኣ ደሊት ክትከውን እያ። ኦኬ ተኢለያ ብምልእታ እታ ሮው ተደምሲሳ ኣላ ማለት እዩ። ከመይ ጸኒሕኩም ክቡራት ተኸታተልትና? እዚ ክንሪኦ ዝጸናሕና ናይ ኮሎምን ናይ ሮው ናይታ ቴብል ናይ ማይክሮሶፍት ኤክሰል ከመይ ጌርና ማኔጅ ንገብራ እዩ ጸኒሑ። ኣብ ዝመጽእ ስጋብ ንራኸብ ደሓን ቀንዩ።